بن غوريون مسرة هاجر أرمى حزبي قلود بليفم بنيما نفش يهودي أميا سبع عمتات دحر لدت كريستوس روماويان نايهود شفلقوا 7 عمتات دحر ممصا نايت مدحانيكم سبها المسيح ኣብ ኢየሩሳሌም ዝነበረ መቕደሶም ፈረሰሞ ኣይሁድ ዘርኢ ምድሪ ኮይኖም ናብ ፈቆዶ ቦታታት ተበታተኑ ዘርኢ ኣይሁድ ንልዕሊ 1994 ዓመታት ደጊሙ ከምዚ እከብ ኮይኑ ተሰደ ብድሕሪኡ ዝነበረ ዕጮም ከም ካልኣይ ዜጋ ኣብያ ሃገራት ክነብሩን ብምኽንያት ዘርኦምን ሃይማኖቶምን ግዳይ ተነጽሎን ጭቆናን ክኾን እዩ ነይሩ እቲ ናይ ጭቆናን ጽንተትን መስርሕ ግን ኣብ መበል 20 ክፍለ ዘመን ምስ ምምጻእ ናዚ ናብ ዝለዓለ ጦር ዝበጽሐ ብሮማ ብቱርክን ግብፅን ክግዝኡ ዝነበሩ እስራኤላውያን ነቲ ብናዚ ኣብ ልዕሊኦም ዝኣወጀ ጽንተት ኩሉ ሓሊፎም ክነብሩ በቂዖም ምኽንያቱ ሃይማኖቶም ዝምንጩ ተስፋ ነይርዎም ንኣሽሓት ዓመታት ዝጸንሐ ተስፋ ሓደ መዓልቲ ሃገሮም ዳግም ከም ትውለድን ናብ መሬቶም ከም ዝምለሱን زحبر تسفى ኣብ 1948 እቲ ተስፋ ተፈጸመ ንኣሽሓት ዓመታት ተፋሒቓ ድሕሪ ምጽናሕ ሓዳሽ ሃገር እስራኤል ኣብ ካርታ ዓለም ተቐልቀለት መራሒኣ ዴቪድ ቤን ጎሪዮን ነበረ אנו מכריזים בזאת על הקמת מדינה יהודית בארץ ישראל היא מדינת ישראל On Friday, the 14th of May 1948, in the city of Tel Aviv, David Ben-Gurion stood behind the microphone and solemnly proclaimed the establishment of a state for the Jewish people in Eretz Israel. ምስረታ ሃገር እስራኤል ካብቶም ኣዝዮም ኣገረምቲ ድራማታት መበል 20 ክፍለ ዘመን እዩ ኣብ 1958 እስራኤል መበል 10 ናይ ናጽነት ዓመታ ከተብዕልን ከላ ዘመናዊ ስነ ሓሳብ ጽዮናውነት ገና 100 ዓመት እኳ ዝመልአ ይነበረን ከም በዓልቲ ድሒሩ ፕሬዚደንት ዝኾነ በንሺ ከምኡውን ቀዳማይ ሚኒስተር ቤንጎሪዮን ዝኣመሰሉ መስረቱ ገና ብህይወት ነበሩ ንሳቶም ንመጀመርያ ግዜ ናብታ ሃገር እስራኤል ዝተመስረተትሉ መሬት ፍልስጤም ዝመጹ እቲ ዞባ ኣብ ትሕቲ ኣቶማን ቱርካውያን ኣብ ዝመሓደረሉ ዝነበረ ግዜ እዩ ምእንተ ህዝቡ ዝውፈ ስለ ሃገሩ ዝሓምም መራሒ እንክርከብ ቅድመይና ሃገረይ ዝብል ትውልድን ክፍጠር ዘይብጻሕ ሕልመ ይሕሉን እስራኤል ከም ብሓድሽ ክትውለድ ዝገበሩ ተወሊዳ እግሪ ክትተክል ዝኽኣሉ ከይትቁፀዝ ዝተኸላኸሉ ናይ ከም እነ ቤንጎሪዮን ናይ ወይዘሮ ጎልዳሜር ናይ እነ በዓል ጀነራል ዳያን ናይ ከም በዓል ይስሐቅ ራቢንን ኣርያል ሻሮንን ሃገርያ ንሎሚ ካብቶም ካብ ሓድሕድ ዘይበላለጽ ታሪኽ ዝውንኑ ምሩኣያት እስራኤላውያን ናይቲ ናይ መጀመርያ ቀዳማይ ሚኒስተርን መስራቲ እቲ ሃገርን ዝኾነ ቤንጎሪዮን ታሪኽ ኣልዒልና ክነወግዕ ኢና ኣዳላውን ኣራብን እዚ መደብ ኣስመሮም ሃይደኤ ሰናይ ምክትታል እዚ ድምፂ ራድዮ ኤረና እዩ ቤንጎሪዮን ሙሉእ ዕድሚኡ ንዕላምኡ ዝወፈየ ሰብ ነይሩ ንዕኡ ካልእ ኩሉ ድሕሪ እስራኤል እዩ ዋላ እውን ሓዳሩ ከይተረፈ ሕልሚ ምምስራት ሃገር እስራኤል ዕቱብ ክኸውን ዝጀመረ ኣብ 1917 ጸሓፊ ጉዳያት ወፃኢ ብሪጣንያ ዝነበረ ሎርድ ባርፈርድ ኣይሁዳውያን ዝዕቀቡላ ሃገር ኣብ መሬት ፍልስጤም ክትምስረት ዝድግፍ ኣዋጅ ምስ ኣውፅአ እዩ ነይሩ እታ ምምሕዳር ፍልስጤም ካብ ቱርካውያን ዝተቐበለት ዓባይ ብሪጣንያ ኣይሁዳውያን ናብ መሬት ፍልስጤም ዝገብሮ ጉዕዞ ክነህርን ኣይሁድ ኣብቲ መሬት ክባዝሑን ገበረት ዝበዝሑ ካብዞም ቀዳሞት ሰፈርቲ ካብ ሩስያን ምብራቕ ኤውሮጳን ዝወሓዙ ነበሩ እንተኾነ ሰፈራ ኣይሁድ ብዋጋ ዕራብ ክካወን ቅቡል ኣይነበረን ስለዚ ዕራብ ዘይዕግበቶም ንምግላጽ ናዕብላ ዓሉ ብኣንጻርቲ ካብ ዕራብ ዝመጽእ ዝነበረ ተጻብኦ ቤንጎሪዮን ኣይሁድ
ኣብቲ መሬት መጺኦም ንኽሰፍሩ ጸውዐ። ቤንጎሪዮን ካብ ፈለማት ሒዙ ክሳብቲ ቀዳማይ ሚኒስተር ዝኾነሉ ጊዜ እንኮ እምነት ጥራይ ነይርዎ። ዋጋ ብዘየገድስ ኣይሁድ ዝሰፍሩላ ሃገር ምሕናጽ። ነዚ እንኮ ዕላምኡ ክውን ዝገበረ ናይ ታሪኽ ክስተት ክሳብ ዘጋጥም ድማ ኣብ ቃልሲ ቐጸለ። ኣብ 1930ታት ስርዓት ናዚ ኣብ ጀርመን ነገሰ። ብፕሮፓጋንዳታት ጆሴፍ ጎብልስን መደረታት ሂትለርን እናተመርሐ ድማ ጽልኢ ኣብ ልዕሊ ኣይሁድ ሰበኸ። ንጥፍኣቶም ጐስጐሰ፣ ንምጽናቶም ወፈረ። እዛ ሓድሽ ስግኣት ብዙሓት ኣይሁድ ካብ ጀርመን ኣምሊጦም ናብታ ኣይሁድ ዝተኣኻኽቡላ ዝነበሩ ፍልስጤም ኩሕ ዝገበረ። ነቲ ዞባ ተመሓድር ዝነበረት ብሪጣንያ ማዕበላዊ ዋሕዚ ኣይሁድን ኣንጻሮም ዝለዓል ተቓሞ የዕራብን ስለ ዘስግኣ ነቲ ዋሕዚ ገደብ ክትገብረሉ ጸዓተት። እዚ ንቤንጎሪዮንን ብጾቱን ቅቡል ኣይነበረን። ስለዚ ፖለቲካዊ ንጥፈታቶም ብምሕያል ዝነበሮም ርክባት ተጠቂሞም ርእይቶ ብሪጣንያን ካልኦት ሓያላንን ናብኦም ንኽዝምብል ጸዓሩ። ካልኣይ ኩናት ዓለም ምስ ምጅማሩ ኣይሁድ ኣብ ታሪኾም ዝጸለመ ምዕራፍ ኢሎም ጀመሩ። ኣብ በርሊን ናይ ናዚ ኣይሁድ ናይ ምጽናት ፖሊሲ ክትግበር ኣብ ዝጀመረሉ ናይ ዓረብ ሙፍቲ ኣብ ኢየሩሳሌም ዝነበረ ሰብ መሓዛ ሂትለር ኮነ። ብሪጣንያ ብወገና ናይቶም መሬቶም ክብ ዝበለ ስትራቴጂካዊ ኣገዳስነት ዝነበሩ ኣዕራብ ምሕዝነት ክትረክብ ምፍታን ኣይተረፈን። የዕራብ ዝሓተትዋ ዋጋ ጽኑዕ ምቁጽጻር ኣብ ልዕሊቶም ናብ ፍልስጤም ዝውሕዙ ዝነበሩ ኣይሁድ ክትገብር ዝብል እዩ ነይሩ። እቲ ኹይናት ግን ነቶም ኣብ ፍልስጤም ዝነበሩ ኣይሁዳውያን ምስ ኩሉ ምረቱ ገለ ዕድላት ዝኸፈተ እዩ ነይሩ። ልዕሊ 20 ካብኣቶም ናብ ሰራዊት ዓባይ ብሪጣንያ ተጸንበሩ። ንብዝሒ መስዋእቶምን ቁጽሮምን ሪኣ ብሪጣንያ ምስ ጊዜ ኣይሁድ ናይ ገዛእ ርእሶም ብሪጌዳት ከቕሙ ፈቐደት። እቲ ዝቖመ ናይ መጀመርያ ብሪጌድ ኣብ ጣልያን ከም ዘዕስክር እኳ እንተተገብረ ቀስ ብቐስ መሰጋገሪ ኣጽዋርን ኣይሁዳውያንን ናብ ምብራቓዊ ገማግም ባሕሪ ፍልስጤም ኮነ። እዚ ተበግሶ ሓደ ካብቶም ብኣህጉራዊ ጽዮንነት ዝተፈጸመ ታሪኻዊ ስርሒታት ኮይኑ ይጥቀስ። ኣብ 1942 ኣብ ሰሜን ኣፍሪቃ ዝነበረ ኹናት ኣብ ዝለዓለ ጥርዚ ኣብ ዝበጽሓሉ ቤንጎሪዮን ኣይሁዳውያን ዝኣክል ጽልዋ ፈጢሮም እዮም ኢሉ ብምእማኑ ሓደ እማማ ኣቕረበ። እዚ ድማ ዘይተገደበ ምምላስ ኣይሁድን ምቋም ነፃ ሃገረ ኣይሁድ ኣብ መሬት ፍልስጤምን ዝብል ነበረ። እቲ እማመ ግን ምስ ብሪጣንያን የዕራብን ኣብ ቀጥታዊ ረስሚ ዘእትዎም እዩ ነይሩ። ኣብ ፍልስጤም ዝተፈላለየ ፖለቲካዊ ተሓሳስባታት ጽዮናውያን ንውክልና ዝብሉ ብዙሓት ምስጢራውያን ዕጡቓት ክውደቡ ጀመሩ። ሓደ ካብቲ ዝዓበየ ቡድሆታት ናይ ቤንጎሪዮን ከም መራሒ ነዞም ዝተፈላለዩ ዕጡቓት ናብ ሓደ ዕላማን እዝን ምምጽኦም ነበረ። ኪናት ድሕሪ ምዛሙ እታ እማመ ቤንጎሪዮን ዘይተቐበለት ብሪጣንያ መዕረፊ ክረኽቡ ናብ ፍልስጤም ንዝውሕዙ ዝነበሩ እስራኤላውያን ዓጊታ ኣብ ሳይፐረስ ናብ ዘዳለወቶ መዓስከር ክትመርሶም ጀመረት። ኣብቲ ጊዜ እቲ ኣይሁዳውያን ብናዚ ዝወረዶም ጭፍጨፋ ካብ የእምሮ ዓለም ገና ኣያሰሰን ነይሩ። ስለዚ ብሪጣንያ ዝወሰደቶ ስጉምቲ ንተግባራት ናዚ ጀርመን ኣብ ቅድሚ ዓለም ዝደግም መሲሉ ተረእየ። ብኣንጻር እቶም ኣህጉራዊ ማሕበር ጽዮናውያን ኣቂሞም ዝንቀሳቐሱ ዝነበሩ ኣይሁዳውያን ዘቕረብዎም ምሕጽንታ ቤንጎሪዮን ኣንጻር ብሪጣንያ ዝቐንዐ ፖሊሲታት ተቐጸሎ። ኣንጻር ብሪጣንያ ዝግበር ምንቅስቓስ ናይ ኣይሁዳውያን ቃልስን ናጽነት እዩ ነይሩ። ቤንጎሪዮን ደጋፊ ሽበራ ኣይነበረን። ነቲ ኣይሁዳውያን ዝገብርዎ ዝነበሩ ናይ ግብረ ሽበራ መጥቃዕታት ይኹንን እውን ነይሩ እዩ። እንተኾነ ኩሉ ዝኽእል መራሕብ ምንባሩ ነቲ ግብረ ሽበራ ኣብ ልዕሊ ብሪጣንያ ዝፈጥሮ ዝነበረ ጸቕጢ ከስተብህለሉን ናብ ረብሕኡ ከውዕሎን እውን ኣይተጸገመን። ስለዚ ኣብ 1947 ብሪጣንያ ክምህበለት። በዚ መሰረት ካብ ጉዳይ ፍልስጤም ኢዳ ክስሕብን ብሓደራ ንኸተመሓዳደረን ዝተዋህባ ሓላፍነት ረጢጣ ሰራዊታ ከተውፅእን ወሰነት። ብኡ ቢሉ ጉዳይ ፍልስጤምን ኣይሁዳውያን ሰፈርትን ውድብ ሕቡራት ሃገራት ወስኖ ብዝብል ናብኡ ተመርሐ። ጉዳይ ምምቕቓል ፍልስጤምን ኢየሩሳሌም መን ይወንና ዝብል ሕቶን ድማ ኣብቲ ባይቶ ኣካታዕ ኾነ። የዕራብ ብዘለዎም ዓቕሚ ኩሉ እስራኤል ትበሃል ሃገር ከይትምስረት ድምፆም ኣስምዑ። ቤንጎሪዮን ግን ፍልስጤም ተመቒላ
እስራኤል ትበሃል ሃገር ክትምስረት ኣለዋ ኣብ ዝብል ሓሳቡ ጸንዐ። ብድሕሪ መጋረጃ ዘለዎ ርክባትን ተራ አይሁዳውያን ኣብ ኣሜሪካን እናተጠቀመ ድማ ነቲ ሽዑ ግዜ ንኣሜሪካ ዝመርሕ ዝነበረ ምምሕዳር ትሩማን ንኽእምን ዝከኣሎ ኩሉ ጻዕረ። ብርግጽ እውን ጻዕሩ ተመሰለሉ እሞ ምምሕዳር ትሩማኑን ሃገር እስራኤል እትበሃል ክትምስረት ፈቐደ። On November 29th, 1947, although the streets are crowded, there's a curious stillness in Palestine. It's a day of waiting, a day of prayer. At this moment, the United Nations is voting on the resolution for partitioning that means so much to Ben-Gurion and to millions of Jews everywhere. Afghanistan, no. Argentina, abstention. Australia. The UN session is being transmitted to Palestine, where huddled over radios or listening to loudspeakers in the streets, the people are avidly following the count. Soviet Union, yes. United Kingdom, abstain. The United States, yes. 4, 6, 10. The resolution of the Committee for Palestine was adopted by 33 votes, 13 against, 10 abstentions. At last, there's going to be a Jewish state. 6 months from now, in May 1948, the British mandate will end. And 50 years after Herzl, it will no longer be a dream. ሕዳር 29,1947 እታ ንእስራኤል ኣብ ካርታ ዓለም ንኽትህሉ ዝመርሐት ኣገዳሲት ናይ ድምፂ መዓልቲ ኣብ ውድብ ሕቡራት ሃገራት ነበረት። ብ13 ተቃውሞ 33 ደገፍ 10 ድምፂ ሕየባ ሃገር እስራኤል ንኽትምስረት ተወሰነ። ኣብ መላእ ዓለምን መሬት ፍልስጤምን ዝነበሩ ኣይሁዳውያን ብደስታ ሳዕስዑ። እዚ ሳዕስዒት ግን ቤንጎሪዮን ዝሳተፎ ኣይነበረን። ክስዕስዕ ኣይክእልን በለ። ኩናት ከም ንጅምር ይርዳእን ኣሎ። ኣብኡ ድማ ዝበለፁ መንእሰያትና ክንከስር ኢና ብምባል ስጋቱ ገለጸ። ብርግጽ እውን ካብ ዝፈርሖ ይወፀን። የዕራብ ግብረ መልሲ ንምሃብ ኣይደንጎዩን። ኣብቲ ናጽነት ንምርካብ ኣንጻር ብሪጣንያ ዝተገብረ ቃልሲ ቤንጎሪዮን ተዓዊት እዩ። ብሪጣንያ መርኣያ ሕርቃና ኣነ ኣይሁድን ዓረብን ከህድእ ስለ ዝጸገመኒ ካብ ዞባ ርዑይ ጠቕሊለ ወፂ ኣለኹ በለት። መውፃእ ብሪጣንያ ንቤንጎሪዮን ዘባህርር ክስተት እዩ ነይሩ። ከመይሲ እታ ዕሸል ካብቲ ምስረት መዓልታት ዝገበረት ሃገሩ ምስተን ክውሕጣ ኣድቤን ዝጽበኣ ዝነበራ 5 ሃገራት ዓረብን ዱልዱል ሰራዊተንን ክትፋጠጥ ስለ ዝገበራ እዚ ታሪኻዊ ሰዓትና እዩ ክብል ጸሓፈ ቤንጎሪዮን። ብሰንኪ ፍርሒ ይኹን ድኽመት ሞራል እንተዘይተጠቂምናሉ ምናልባት ወለዶታት ወይ ዘመናት ከም ዝዕድል ዳግማይ ከይረኸብና ክሓልፍ ይኽእል እዩ። ናጽነትና ብምእዋጅ ዝስዕብ ሳዕቤን ዓብን ሓደገኛን ዋላ ይኹን ናጽነት ብዘይ ምእዋጅ ግን መጻኢ ህዝበይ ዘይውዳእ ስቅያት ጥራይ ይኸውን ብምባል ደጋጊሙ ጸሓፈ። እስራኤል ብውድብ ሕቡራት ሃገራት ከም ሃገር ክትቆም ዝተፈቐደላ 29 ሕዳር 1947 ዓመተ ምህረት እኳ እንተነበረ ነታ ብኮኸብ ዳዊት ዝማዕረገት ጻዕዳን ሰማያውን ዝሕብራ ባንዴራኣ ዘንበልበለትሉ መዓልትስ 14 ግንቦት 1948 እዩ። 14 ግንቦት 1948 ሞግዚትነት ብሪጣንያ ቦግዓ ኣብቅዐ። ብሪጣንያ ንእስራኤል ደቂቓ ቅድሚ ምውፃእ 8 ሰዓታት ቀዲሙ ሰዓት 3 ድሕሪ ቀትሪ ንገለ እስራኤላውያን ድሕሪ 1 ሰዓት ኣብ መእከብ ኣዳራሽ ቤተ መዘከር እስራኤል ጥብ ክብሉ ዝሕብር ጻውዒት ብምስጢር ተላእከሎም። ብዙሓት ዝተጸውዕሉ ምኽንያት ኣይፈለጡን። ቤንጎሪዮን ብቑሉዕ መንገዲ ናጽነት ዝእወጀሉ መዓልቲ ኣቐዲምካ ምውሳን
بريطانيا نقعزو ناصنتهم كم تسانخلو ዝገብር ኣዕራብ ዝወጠንዎ መጥቃዕቲ ካብዚ ተጠርጠሮ ግዜ ኣቐዲሙ ክፍጸም ዝዕድም ከይከውን ስለ ዝሰግአ ነገራቱ ኩሉ ብምስጢር ክገብሮ ሓርየ ሓድሽ ዝቆመ መደበር ሬድዮ ናይታ ሃገር ኣገዳሲ ኣዋጅ ከም ዝህሉ ስለ ዝተነግሮ መጉልሒ ድምፂ ዋዲዱ ንቐጥታዊ ፈነወ ተዳለወ እዚ ኩሉ ኮይኑ ናይ ናጽነት ንድፈ ኣዋጅ ዝሓዘ ዜፍ ሻሪፍ ኣብታ ኣዳራሽ ተሳነ በዓል ቤንግሪዮን ተጨነቁ ዜፍ ሻሪፍ ነቲ ናይ ናጽነት ኣዋጅ ክእርምን ከስተኻኽልን ውዒሉ ናብ ቦታ ኣዳራሽ ክኸይድ ምስ ተበገሰ መኪና ሰኣነ ሃሙን ቀልቡ ናብ ምድላውቲ ንድፊ ስለ ዝነበረ ጉዳይ መጓዓዝያ ቀዲሙ ይሓሰበሉን እናተረበጸ ናብ ደረት መንገዲ ወፂኡ ነቲ ናይ ኣሽሓት ዓመታት ሕልሚ እስራኤላውያን ዘበስር ሰነድ ሒዙ ዝማልኦ ሰብ ንምርካብ የእዳው እናዋዛወዘ ለመነ ኣጋጣሚ ኮይኑ መምርሒ ፈቓድ ዘይብሉን ናይ ልቓሕ መኪና ዝሓዘን ሰብ ተሓባበሮ ግን ከም ኣጋጣሚ ልዕሊ ዝግባእ ፍጥነት መሪሕ ካይዱ ፖሊስ ትራፊክ ኣቆሞ ኣብ ትራፊክ ቆይሞም ደቓይቕ እናሓለፉ ብዝኸዱ ቁፅሪ ሻሪፍ ተጨነቐ ስለዚ ነቲ ክሳብ ሽዑ ብምስጢር ተታሒዙ ዝጸንሐ ጉዳይ ነቲ ትራፊክ ኣውቃኣሉ ናይ ናጽነት ኣዋጅ ሒዘ ስለ ዝደንገኹ በጃኻ ተሓባበረኒ በሎ ትራፊክ ብነጻ ሰናበቶም ሻሪፍ እቲ መደብ ክጅመር ሓደ ደቂቕ ምስ ተረፎ ሰዓት 3:59 ናብታ ኣዳራሽ በጽሐ በቲ ሰዓት ዳቪድ ቤንጎሪዮን እውን ድሮ መቓምጥኡ ሒዙ ነበረ ልክዕ ሰዓት 10 ድሕሪ ቀትሪ ዴቪድ ቤንጎሪዮን ብሞደሾኦም ጠረጴዛ ብምህራም ምጅማር ናይቲ ስነ ስርዓት ኣበሰሩ 250 ዝኾኑ ዕዱማት ነቲ ኣዳራሽ መሊኦሞ ነበሩ ጻዕዳን ሰማያውን ዝሕብረን ክልተ ባንዴራታት ኣብ መናድቕ ተሰቒለን ይረኣያ ናይ መጻኢት እስራኤል ሃገራዊ መዝሙር ተዘመረ כל עוד בלבם בנימה נפש יהודי הומיה ቤንጎሪዮን ደው በሉ ሰፊሕ መንከቦም ዶጭዳጭ ቁመቶም ሰያብ ጸጉሮም ግርማ ሞገስ አልቢስዎም ነበረ ቤንጎሪዮን በሃገራዊ ቤት ምኽሪ ዝተወሰነ ውሳነ ከም ዘንብቡ ተዛረቡ ን16 ደቓይቕ ንባቦም ቀጸሉ ኣብቲ ኣዳራሽ ዝወደቐት መርፍእ ክሳብ ትስማዕ ጸጥታ ነገሰ ቤንጎሪዮን ብቓላቱ ናይ ፍልስጤማ ይሁዳውያን ስም ሓዳስ ሃገሮም ዝመሃሩሉ ጊዜ እዩ በለ እቲ ስም ሃገረ እስራኤል ዝብል ነበረ May 14th in Tel Aviv, with Jerusalem besieged, settlements under attack, and an Arab invasion underway, David Ben-Gurion arrives to declare the independence of the Jewish state. Beyond Sion HaMandat HaBriti al Eretz Israel. On this day that ends the British mandate. ከም ካልኦት ሃገራት ርእሱ ኽኢሉ ሉዓላዊት ሃገር ምዃን ናይ ህዝቢ ኣይሁድ ተፈጥራዊ መሰል እዩ ንኹሎም ኣይሁዳውያን ናብ ኣዳ ሃገሮም ተመሊሶም ክእከቡ ውሕስነት ዝህብን በሪ ዝኸፍትን እዩ ስለዚ ኣባላት ቤት ምኽሪ እስራኤል ወኪላት ህዝቢ ኣይሁድን ምንቅስቓስ ጽዮናውያንን ጸዊዕና ኣብ መሬት እስራኤል ናይ ዓባይ ብሪጣንያ ሞግዚትነት ተረኪብና ኣለና ኣብ ታሪኽን ተፈጥሮኣውን መሰልናን ውሳኔ ሕቡራት ሃገራትን ተመርኪስና ኣብ ምድሪ እስራኤል ናይ ኣይሁዳውያን መንግስቲ ዝኾነን መንግስት እስራኤል ተባሂሉ ዝጽዋዕን መንግስቲ ከም ዝቆመ ንእውጅ Now Ben-Gurion offers a prayer, thanking God for preserving the Jewish people and enabling them to reach this season, the season of return. ברוך אתה אדוני אלוהינו מלך העולם שהחיינו וקימנו והגיענו לזמן הזה. ከምቲ ቤንጎሪዮን ቀዲሙ ዝገመቶ እታ ሓዳስ ሃገር ክዳይ ሓባራዊ መጥቃዕቲ የዕራብ ግብራዊት ኮነት ንግዚኡ እታ ሓዳስ ሃገር ንውድቀት ዝተፈርደት መሰለት ቤንጎሪዮን ግን በኣንጻሩ ከምዚ ዓይነቱ ኹናት
ንሓድነትን ጥምረትን ህዝቡ ከም ዘጠንክር ፍጻመ ገይሩ ወሰዶ ንህላዊኦም ዝቃለሱ ነይሮም እሞ ነፍሲ ወከፍ ሰፈራ ዋጋ ብዘየገድስ ክኽፈላ ኣዘዘ ልዕሊ ኩሉ ድማ እቶም ናብ ኢየሩሳሌም ዝወስዱ መንገድታት ክፉታት ክኾኑ ጠለበ ዘይከኣል ዋላ ይምሰል ኣይሁዳውያን ንጠለብ ቤንጎሪዮንን መሪሕነቱን ብምልኣተ ልቢ ተቐበሉ ኩነታት ኣይተቐየረን ወራሪ ዕራብ ኣብ ልዕሊ እስራኤል ግንበር ዓነ እታ ከተማ ኣብ ክልተ ሓይልታት ተመቕለት ነገራት ናብ ረብሓ ሰራዊቱ ክቕየሩ ምስ ጀመሩ ቤንጎሪዮን ኣህጉራዊ ማሕበረሰብ ጣልቃ ቅድሚ ምእታው እስራኤል ክሳብ ዝከኣላ ሰፋሕቲ ከባቢታት ክትቋጻጸር ከም ዘለዋ ተረድአ ኣብዚ ናይ ፈረማ ፈተና ድማ እያ እታ ሓዳስ ሃገር ክሳብ ሎሚ እዋን ዝሓዘቶ ናይ ዘይተጻዓድነት ሃገራዊ መልክዕ ዝሓዘት ዓለም ኣብ ማእከላይ ምብራቕ ዘይትንብርከኽ ሓዳሽ ሓይሊ ከም ዝተቐልቀለት መስከረት ዘመናት ዝወሰደ ሕልሚ ኣይሁዳውያን ተጋህደ ሕገ መንግስቲ ናይታ ሓዳስ ሃገር ዝያዳ ስልጣን ንቐዳማይ ሚኒስተር ከም ዝህብ ኮይኑ ተነድፈ እሞ ስልጣን ናብ ቤንጎሪዮን ኣበለ ምስቲ ጽኑዕ ተቓላሲ ኣይሁዳውነትን ሓርበኛን ዝነበረ እሞ ፕሬዚደንት እስራኤል ኮይኑ ዝተመርጸ ሻይክማን ኣብ ረጽሚ ምእታው ኣይተረፈን እዚ ረጽሚ ክሳብ ቤንጎሪዮን ካብ ስልጣነይ ክለቅቕ እየ ኢሉ ዘንጽርጽር በጽሐ ድሕሪ ናጽነት ሃገሩ ናብ ከም በዓል ኤውሮጳን ኣሜሪካን ዝኣመሰለ ቦታታት እናኸደ ድጋፍቶም ገበርትን ሓደግትን እዮም ዝበሎም መንግስታት ኣቋመተ ቱርኑዕ ሓይሊ ኣይሁዳውያን ዲያስፖራ ኣብ ጥቕሙ ንምውዓል ምስ ከም በዓል ኣልበርት ኣንሽታይን ዝኣመሰሉ ኣይሁዳውያን ሊቃውንቲ መኸረ በዚ ተግባሩ እስራኤል ክሳብ ሎሚ ዘይተጸንቀቐ ደገፍ ምዕራብ ክትረክብ ዜግነት ብዘየገድስ ልቢ ኩሉ ኣይሁድ ቀዳምነት ንእስራኤል ዝብል ጭርሖ ንኸቃልሓ ኻለ כל עוד בלבם בנימה נפש יהודי הומיה ድሕሪ እዚ ኩሉ ፍጻመታት ቤንጎሪዮን ኣብ 1953 ሕጂ ሰኣኽለኒ ብምባል ስልጣን ቀዳማይ ሚኒስተር ለቐቐ ነገራት ኣብ ከምዚ እዋን እንከለዉ እዩ ንመላእ የዕራብ ተስፋ ዝህብ ኮኸብ ኣብ ግብፂ ዝተቐልቀለ ጀማል ዓብደል ናስር ከም ሃገራዊ ትእምርቲ ተራእየ ከም ዓረባዊ ሓርበኛ ተቖጽረ እሞ ንእህታ የዕራብ መልክዕ ሒቡ ነታ ጽዮናዊት ዝበለ ሃገር ሓንሳብን ሓዋሩን ክድምስሳ መብጽዓ ብምእታው ሰይፉ መዘዘ እስራኤል ንዝገጠማ ስጋኣት ብዘይ ቤንጎሪዮን ትወጾ ይነበረትን ስለዚ ኣብ 1955 ቦታ ሚኒስተር ምክልኻል ሒዙ ጸንሐ ቤንጎሪዮን ከም ብሓድሽ ተመሪጹ ናብ ናይ ቀዳማይ ሚኒስተርነት ስልጣኑ ተመልሰ የዕራብ ዕጡቓት ናብ በረኻታት ወፊሮም ኣንጻር እስራኤላውያን ቀጥቅዑ እስራኤላውያን ብውልቅን ብእኩብን ዝናር ተሓንጊጦም ክከላኸሉ ኣብታ ቅዱስ መጽሓፍ ናይ ተስፋ ምድሪ ዝበላ ቦታ ጐነጽ ባሕተ ኣብ ከውዒ 1956 ብሰንኪ መትረብ ስውፅ ንዝጀመረ ክርክር ስዒበን እንግሊዝን ፈረንሳይን እቲ ንየዕራብ የዕቢሩ ሓድሽ ስምዒት ብምፍጣር ዘስግኦም ዝነበረ መራሒ ግብፂ ነበር ጀማል ዓብደል ናስር ብወታደራዊ ሓይሊ ክዕሎ ከም ዘለዎ ደምደማ መጠንቀቕታ ሕቡራት መንግስታት ኣሜሪካ ብቐጥታ ግብፂ ንምውራር ስለ ዘይከኣለን ግን ወረራ ንኽገብራ ዘኽእለን ምኽንያት ክእልሽ ብምስጢር ናብ ቤንጎሪዮን ኣቕንዓ ቤንጎሪዮን እውን ጸላኤ ንምጥፋእ ደኣ ምስ ሰይጣን እኳ ይመክር ብምባል ብወሽመጥ ሲናይ ኣቢሉ ኣብ ልዕሊ ግብፂ መጥቃዕቲ ኸፈተ እሞ ፈረንሳይን እንግሊዝን ኢደን ዘእትዋሉ ነቓዕ ወሓሰ ውሳነ ቤንጎሪዮን ሓደገኛ እዩ ነይሩ ነገረ ምስጢር ከይተርፍ ውሳንኡ ምስ ብዙሓት ኣይመኸረሉን ምስ እንግሊዝን ፈረንሳይን ዝኣተወ ውዕል ኪዳን ጸላም ስለ ዝነበረውን መማሻጡርቱ ቃልን ከም ዝፍጽማ ውሕስነት ኣይነበሮን ዝኾነ ኮይኑ ናብ ኲናት ወፈረ ቅልጣፈን ተዓጻጻፍነትን ሰራዊት እስራኤል ኣብቲ ኲናት ንፈታውን ጸላእን ብማዕረ ዘስደመመ ነበረ ብኣንጻር እቲ ካብ ሕብረት ሶብየት ዝረኽቦ ዝነበሩ ኩምራ ምዕቡል ኣጽዋራት ሰራዊት ናስር ምምካት ሰኣኑ እቲ ኲናት እስራኤልን ሰራዊታን ኣብ ማእከላይ ምብራቕ ዝዳረጎም ከም ዘየለ ዘመስክርሉ ኣጋጣሚ ኾነ ቤንጎሪዮን ኣብቲ ግዜቲ ብውሽጣዊ ሕማማት ይሳቐ እኳ እንተነበረ
ስኑ ነኺሱ ሰራዊቱ ካብ ምምራሕ ግን ኣይበኸረን ግዳ ሓቂ ተኣምኖ ልኢኽካ ድቅስ ሕደር ከም ዝበሃል ዕድመ ንበዓል ጀነራል ሞሼ ዕድመ ንበዓል ጀነራል ሻሮን ሰራዊት ሃገሩ ንሓድሕዶም ብዘይባላለጹ ዓንተራት ዝተመልአ ብምንባሩ ስክፍታ ቤንጎሪዮን ዘቃለለ ነጥቢ እዩ ቤንጎሪዮን ንእስራኤል ናብ ኩናት ናብ ዓወት መርሓ ኣብ መንግስትነቱ ግን ካብ ብጾቱን ተቃውምቱን ተጻብኦታት ክገጥሞ ጀመረ يأخلن مبال لعلمانهم زفلتلو بنغوريون أب 16 سنة 1963 بهاندبت كاب سلطاني لقيقا لخو إلو أفلته وسانو نأبالات كابينون حزب إسرائيلن زسنبره نبره بزي بأخدا منك مرحنا إنا بلا نزغرولو دمانوتات حسيمو دما أو سانو صنعه نعو تكيو لافي إشكول كم قداماي منستر كوينو تمرسه أب سلفو ترنع صلوا زنبرو بنغوريون مستحدش قداماي منستر مسمع يتخالون سلازي مريحنا سلفو نمجبات أب شحنت شعات ميتن سوسان حموشن مسلفا أشكول أب ناي سلف من رجعة فاتته نا أشكول سعيرو كمرس أيكالن إيدو خيب دما زحسب أيكونن كونا دما أب سنة شحنت شعات ميتن سوسان حموشن رافي زتباله حدش سلف التعيسو أب هاجراو مرج أنا يتعمد تساتفه حجون عوت أيكنعون انت خونا كم سألاو بوليتيكينيا زنبورو تراي قارسن وتهدراوينن بوليتيكاوينن مراحة إسرائيلون مخرون دوغفون كم محتاط يعرفون أب شحنت شعاتي ميتن سان شوعتن جبس مس إسرائيل قتمت أب تهندبتاو قينات حلقة ستاف سراويت إسرائيل زنبره دحيرو خم قدامي منستر نايت هاجر كوينو زقلقله يسحق رابين دقف بنغوريون نمحتات أغنعه بنغوريون جن عقور سراويت إسرائيل كنقاس قصب بمئزاز نيعراب نابكينات عديمكا انت واحدة كم تأنا زقبركوه أقدمكا زحقوزوغا نايوز أمشارختي يدلن إنا بلا بقود تعاقونا حمو بسنبادة زبهرة يسحق رابين بخطور سنبادة نسالاسان شدشن ساعدات عرات حزة بولك تبايو ألا ساليسكا مزراب زي كللو أنا زبالكواتقون بحالاي منبارو زعدللو غوريون اتي أبشحنت شعاتي ميتن سوسان شومونتن زمسرتو حدش سلف رافي مسناي قدم سلفو ماباي كسنبري بمبالون مسكرتيهم بعلو زمسرتهم سلفتات تقواريو كالي هاجراو زنبالة زبالو سلف مسريتو أبنا شحنت شعاتي ميتن سوسان تشعاتن مرجع 4 منابر كعوت كيلو نيرو مجز هيوت مختم تالوا سلازي نبنغوريون ون يأخلك أختبلو قدم كونه أبشحنت شعاتي ميتن 7 كابوليتيكا تسنابيتو نتاريخ نمجمري عمتات حجر إسرائيل زدسس 11 قصتات زلو مصحف نمدلاو سعره ناي موداتا معالتات هيوتو ون تقونه نتا زفكرا هاجرو كابوليتيكا وصاي نخجلجلا ولدوتات زغلغللو مزغب تاريخا نمسنا دوفره هيوت كن بقاقا كابت زمدوتلو عدمه زحلف قنعو دما اي فقدتن اب 18 تحساس شحنت شعاتي ميتن 73 اب حنقولو بزغطمو وسطاو مدميتي اب هوسبيتال تعاوه دحرناي كباب خلت سامنتات حكمنا دما اب حاده تحساس شحنت شعاتي ميتن 73 نحوارو بموت تفليه اب غوني بعالت بيتو باولا تقبره مقابرو هاجراو قرسي يتباهلو كساب حجي ببصحت زنقد مراحت هاجرات كي ترفو زقدوو حزوء سفرة كوين يركب إسرائيلاوين كساب لومي سموقا مزكارا يعرفون معارفو نفرتي يونيفرسيتي كورناتات بسمو تسميم حاولت تاتو وابي ختماتات تهنيصم سألو أب هاجراو باطيرا إسرائيل سفيرو بنغوريون كساب لومي كم أبو إسرائيل يخبر بنغوريون ناب عالم المصنع 87 عمتات نبرو كابعتن نتن 7 دما نهاجر وفين تفزمه